Glorious Destiny Church. كبرنا أملاخنا يغن نخبر على أملاك كلاتنا دويلنا خلنا زفترة مراف عصرت شعاتة كفقد هذا جميرو بسم قويتا يسوس كنببي أبرام ودي تسعند شعاتهن آمد مسكونة زيابير ترأيو أنا ادخل زغيل أملاغي أبكد ما يتملالس فتشم كأخون كداني أمانغوين أمانغوخان كقومي أزيون كبزحكي دما بلو أبراهام كاب قصو تدفئه أملاخ دما كمزيلو تزاربو إنه أناس كداني مساخيو نسخا أبو بزوحات حزبتات كتكونيها أبو بزوحات حزبتات غيرك كأمو أبراهام دا أمبر دقيم سمك أبراهام أيتسوا أزي غفريكي حزبتات كم تغون دماك قبركي نقستاتون كبخاخ وطيو أنا أمانغوين أمانغوخان أمانغو زرخان بدهريخا دما أبولد كداني كقومي أنا نأخان بدهريخا دما نزرخان أملاك كم زغونكو زي نايزل ألم كدانيو زامدر سدتكا كلها مدري كنعان نأخان بدهريخا دما نزرخان نرست زل عالم كهبي أملاخهم كخوني زيابير بارخ أتعبقون نازل له أملاكا الشادايو كل دخل أملاخيو إلكمو كوفلوك زيابير بارخ زيابير مسجن كل زخيل أملاخيو أملاخنا يسوس قويتايو زيابير يبارخ قالك زيابير كن حل فينا من البات حنت نجر كبلمو بقطتها نبطق علينا توينا تو يكن نجرنا خلص زمت زلو قدام نخلاتنا قلت بفلاي ناي صلوت غزيابتي كل غزي نغبرو صلوسي كلاتنا نمصا يزبحال يرمو أنا بقولت يلا خنما يملكتنني وكيتبلو تي كل جزء نصلي وصلوت عندنا قدام نصلي زلنا بفلاي دماغن أبا قولت نزل لكم سي كم زجركم صدوا كم مش بصراحكم مانداتوري تبعيلكم تعطيهم سلازي توم أبزا قلت زغون ناسي مانداتوري أينت أيام على سلازي غلات ناسي نمسا حبيرنا أبسلست ورعي حنسا أسي كل جزء تسألوت كيدو جن دهونا يكون أينت نجرنا قدف بالناس أب عامة 4 جزء بزحونا يكونن أبزي كلاتنا ترخيبنا جزء جزء أبير كندلي بزعبا مسائنا وندما حبيرنا خنصلي كنزارة بينا جزء أبير بارخ سلازي نقولاتنا إذا ملكت أين ترافق جزء أبير بارخ نبكت بقدر تهم بأرجينا بتنا يلوم ما ألتق على جزء أبير كحل فيه حتصير ملغتي زلاتني حنت حسابيا جن بخلت من جدي كم توي أكف حبيلنا غرينا دحرينا أنا بتاع نتبتي كن مزينا زفترة مرافع سرت شو أتينا بيبنا أب زفترة مرافع سرت شو أتون أب كسر حد زلا حنت حسابنا نرئي كن كاب حدك سأشمونتينا أم بيبنا يو زفترة مرافع سرت شو أت أملاخ ببزحيز تزاربلو بوتايو فاكت حموش تجزيز أكل أملاخ يتزاربو أبراهام أمونغو خلت تجزيه حطوتات أمسيو قال نجراسي تزاربو له ويحاتي له كابوس ترفقن نأملاخ زرباي حجي تقولوا زرزر أب مرافع سرت شو أتزفترة زلا يكوننا نريوغن حنت حسابجن بفلاي كندرينا أملاخ أب زفترة مرافع سرت شو أتقصر حدا نأبراهام سي بحد من النت تلاليوه أنا يلوه تقولوا زغل أملاخي يسوس قويتاي أنا سكين بالكلاتنا كل زغل أملاخي اللهم دو زي أبير يبارخ كابزي كب بزبلة دمسي زي أبير يبارخ أملاخنا نبل كل زغل أملاخيو زي أبير يبارخ ناي سوشياليزم دم خي تغون متى ناب قلنا نكبر زي أبير يبارخ أملاخين نبل
ኤልሻዳይ ኩሉ ዝኽእል አምላኽ እዩ ኢየሱስ ጎይታ እዩ ስለዚህ በዚህ መንነት እግዚአብሔር ንአብርሃም ክላልዮ ከሎ ንርኢ ሽሙ ነጊርዎ ሓደ ሽም አነ ኤልሻዳይ ኢሉ ሽም ምስኡ ሂዝዎ ዝመጽ ነገራት አለው ስም አብ ነገር ምዝ ስም እዚ ልክ ኤልሻዳይ ክበሃል ከሎ እቲ ሁሉ ዝኽእል ኦልማይቲ ክበሃል ከሎስ ናይ አምላኽ መንነት ናይ አምላኽ ሓደ ኔቸሪው ዝገልጽ ስለዚህ በዚህ መንነት እዚ አብርሃም ንአምላኽ ክፈልጦ መታን እግዚአብሔር በዚህ መንነት ተፋሊጦ ዘመንና በፍላይ ብራንዲንግ ድበሃል ነገር ሲ አገዳሲ ትፈልጥ ይኹም ደሆነ ብራንድ ተጸውኤልኩም ሲ ምስት ብራንድ ናብ አምሮኹም ቀጥታ ድመጹ ነገራት አለው በፍላይ ተንጽቡቃት ብራንድ ክበሃል ከሎስ በቃ ጽቡቅ ብራንድ ፈጠሩ ሲ ልክ ትሽም ክጽዋዕ ከሎስ ናይቲ ፕሮዳክት ኳሊቲ ናይቲ ነገር ቫልዩ ሲ ሓቢሩ ናባኻትኩም ሲ መጽ ከም መኪና ጅና አብነት ፌራሪ ተይለኩም ሲ ሓንቲ ክብርት መኪና አትመጽ ምሻቄ ትፈልጡ ይኹም ፌራሪ ሲ ቶዮታ ደሞ ኸብል አይተወረዳባ በአል BMW ከም ዝኸድካ ካብ ዝኾነ እዳጋ ኢኻ ትረኽባ ፌራሪ ትፈልጡ ይኹምሽ ንኣኻ ተባኢላ ትስራሕ ታ ወንበር ትእቀን ብስቁመትካ ካብ ዝናብዚ ክንደይ ክስታይካ ንኻለ ተሸጣሲ ኖርማል ኣብ ገበያ ትኸውን ኣይኮነት ፐርሰናልሲ ንኣኻዮም ዝሰርሕዋ ከምዚ በአልማማ ደይኮነ ድማ ዝስራሕ ነገራታ ሁሉ ሲ ብኢድ ሰብ እዩ ዝስራሕ ዛስዋይ ትኸብር ስለዚህ ፌራሪ ክበሃል ከሎ ድሃለዎ ሲ ሽም አለው እቲ ሌዘራት ገለሲ ኣብ አድ ጣልያን በዓላቶም ሲ ብኢድ ሰፊዮም እዮም ዘብልዎ ስለዚህ ክቡር ድኸው ካልኡን አይነት ብራንድ ተጸውኤ ሲ ጉቺ ወይ ገለ ድላይኩም በሉ ወይ አፕል ተይለኩም ሲ ምስ አፕል ዝመጽሲ ኳሊቲ ሎ ሓደ ኣብ ቴክኖሎጂ ድሰርሕ ሓውኽ ነግረን ከሎ አፕል ሲ ተፊሎሶፊኦም እንታይ መስለኩም ድኾነ ነገር ክሰርሑ ከለው ሲ ብዝዓበየ ጽፈትን ጽባቕን ክሰርሑ እዮም ዝጸሩ ከፊትካ ደይረአ ክፍል ዋላ እንተሪእኻዮስ ጽቡቕ እቲ ፍልስፍናኦም እንታይ እዩ ሰብ ዘይሪኦ እንድሕር አጸቢቅካ ሲ ሰብ ዝሪኦስ ክተጸብቆ ኢኻ ገዛናሲ ተሰብ ዘይሪኦ ክፍል እንድሕር ከነጸብቅ ይላ ፍሉጥ ዩቲ ሊቪንግ ሩም ገለሲ ጽሩ ይድኸው ስለዚህ እዚ ኳሊቲ ዚኦም ፈጢሮም ተክብለኩም ደለሲ ምስትሽም በአርሲ ሓቢሩስ ቅጅል ይብል ምሽ ናባና ይመጽ እቲ ኳሊቲ አምላኽ ድማ ብዙ አስማት አለው ተአስማቱ ሲ ምስትመንነቱ ምስትናቱ ኳሊቲ ምስትናቱ ቫልዩ ሲ ሓቢሩ ዝኸይድ እዩ ስለዚህ ሽሙ ክዝከር ከሎስ ትናቱ ኳሊቲ ትናቱ ቫልዩ ትናቱ ነገር ሲ ከመጽና መታን ማለት እዩ አምላኽ ከምዛ ኣብ ዘፍጥረት ምዕራፍ 17 ቁጥር 1 ባዕሉ አነ ከምዚ ኤልሻዳይ ኩሉ ዝኽእል አምላኽ ኢሉ ንሰባት ተላልይዎም እዩ ኣብ ካለ ቦታታት ድማ ገለ ናይ አምላኽ ነገር ይግለጸሎም ሞሰባት ስም ይህብዎ ባዕላቱ አምላኸይሲ ከምዚ ይብሉ በትዝ ተገልጸሉ ሓደ ነገር ጥራይ ኮነን አምላኽ ብዙ እዩ ስለዚህ ብዙ አስማት እዩ ኣብ መጽሐፍ ቅዱስና ዘሎ ካብቲ ብዙ አስማት ገለ ክዝርዝር ሞን ኣብዛ ኤልሻዳይ ክመጽ ሰለስተ ፋውንዴሽናል ኔምስ ናይ አምላኽ ድባሃሉለው መሰረታዊ ሽም ናይ አምላኽ ኤሎሂም ድብል ገና ዘፍጥረት ሓደ ክጅምር ከሎ ትረኽብዎ እዩ ፈጣሪ ማለት እዩ ታያል ፈጣሪ ክሪኤተር ኤሎሂም አዶናይ ድማ ድብል ሽም አለው ኩሉ ኣብ ኩሉ ዝገዝ ናይ ኩሉ ጎይታ ማለት እዩ አምላኽና ፈጣሪ እዩ አምላኽና ድማ ጎይታ እዩ ጎይታ ጎይቶት እዩ ክብረና አምላኽና ይኹን አዶናይ ስሙ ይባረኽ ድማ ያህዌ ዝብል ሽም አለው ወምሽ ኩላትና ንፈልጦ በእንግሊሽ ጀሆቫ ይብሉ ላቲን ፎርሙ ማለት እዩ ያህዌ ድማ ሪሌሽናል ደኾነ ሽሙ እዩ ምስ ያህዌ ድማ ዝተተሓይዙ ኮምፓውንድ ደኾነ ምስኡ ተተሓይዙ ድማ
ካልእ ሽም ድማ ናይ እግዚአብሔር መንነት ዝገልጽ ድማ ብዙ አስማት አሉ ካብዚ ተንኩለን ከይኮና ኸለይን ግን ገለ ደውጻኹም ክነግረኩም እንዳጠቀስኩ ከሐልፍ ሓደ ሸውዓተ ሽም ንርአይ ያህዌ ጂሬ ወይ ድማ ጀሆቫ ጂሬ ድብል ሽም አለው ታይ ማለት እዩ እግዚአብሔር ጀሆቫ is a provider እግዚአብሔር ሲ ነትዘለየካ ስንታይ ዝገብር አምላኽ እዩ ዘዳሉ አምላኽ እዩ እዚኣ አብርሃም ኢሉዋ ዘፍጥረት ምዕራፍ 22 ንይስሐቅ ክስውኦ ኢሉ መስከደ ግን ኣብቲ ቀረን ምስ ደየበስ ኣብ ክንዲ ንይስሐቅ ምስዋእሲ ድኡል ተዳልዩ ጸኒሑ ስለዚ በትግርኛ እግዚአብሔር ይርኢ ዝብል ጅሪኡ እንታይ ማለት እዩ ትጎደሎኻ ትደልየካ ሪኡሲ ቀሪቡሉ አምላኽ ስለዚህ እግዚአብሔር ጀሆቫ ጂሬ እግዚአብሔር ሲ ዘዳሉ ፕሮቫይድ ገብር አምላኽ ይሉ ክብረና አምላኽና ይኹን ካለ ድማ ያህዌ ራፋ ድብል ሽም አለው ኣብ ዘጸአት 15:16 ይኹም ትረኽቦ እዚያ መብዛሕትና ንፈልጣይና እግዚአብሔር ፈዋሲና ማለት እዩ እግዚአብሔር ሲ ፈዋሲና እጅ እግዚአብሔር ሲ ብዙሕ እዩ ንአና ዝሁሉ አስማት ዝሁሉ ንዝርዝሮ ዘለና አስማት ሲ ገለ መንነቱ ገለና አና ዝገብረልና ነገር ሲ ዘዘኻኽረና ዝገልጸልና ነው ያህዌ ጽድቁኒ ድማ ዝብል ስም አለው እግዚአብሔር ጽድቅና እዩ እግዚአብሔር ጻድቅ እዩ ኤርምያስ 23:6 ያህዌ ሮሂ ድማ ድብል ሽም አለው ኣብ መዝሙር 23:1 ንረኽቦ እግዚአብሔር ጓሳዬ ያህዌ ሻማ ድማ ድብል ሽም አለው ኣብ ሕዝቅኤል ምዕራፍ 48:35 ንረኽቦ እግዚአብሔር አብኡ ማለት እዩ God is there እግዚአብሔር አቡ ተረኺቡ ኣብታ ከተማትያ ተረኺቡሎም እግዚአብሔር ይባረክ ሻብኣይ ድማ ያህዌ ንሲ ዘጸአት 17:15 ሙሴ ዝበሎ እግዚአብሔር ሰንደቅ ዓላማይ ካለ ድማ ኤል ዝብል ሽም አለው ልክ ከምዚ ያህዌ ምስካል ኮምፓውንድ እንዳኾነሲ እግዚአብሔር ዝግለጸሉ ዝጽዋዓሉ እታ ኤል አባኸላ ደረዝ ዘይብሉ አምላኽ ስልጣኑን ኃይሉን ሲ ደረት ዘይብሉ ማለት እዩ ቃል ንቃሉን ትርጉሙን ድህር ደሊና እንተሪናሲ ማይት ስትሬንግዝ ፓወር ማለት እዩ ምስኤል ድማ ተታሒዞም ዝመጹ ዛሎም ማልት ንሪኣ ማለት እዩ ሓዊስካ ሓደ 5 አስማት ክንዝርዝርሞ ኣብታ 5 ይቲና ሎም ማልቲ ድዌል ንገብር ማለት እዩ ኤልዩን ድብል ሽም አለው ኣብ መዝሙር 57:2 ትረኽቦ ልኡል አምላኽ ማለት እዩ ኤልሮኢ ዝብል ድማ ሽም አለው ኣብ ዘፍጥረት 16:13 ትረኽቡ አጋርያ ዝበለቶ እግዚአብሔር ይርኢ ማለት እዩ ኤልጊቦር ድማ ዝብል ሽም አለው ኣብ ኢሳይያስ 9:6 ይኹም ትረኽቦ ኢሳይያስ 9 ተይለኽ ዝክርዎ ይኹም ብርቱ አምላኽ ማለት እዩ ኤል ኦልአም ድማ ዝብል ሽም አለው ዘፍጥረት 21:33 ትረኽብዎ እግዚአብሔር ዘለዓለማዊ ማለት እዩ እዚ ሁሉ ሲ ናይ እግዚአብሔር መንነት ዝገልጽ ናይ እግዚአብሔር አስማት እዩ እምባርሲ ኣብ ዘፍጥረት 17:1 እግዚአብሔር ንመጀመሪያ ጊዜ ዛስም እዚ አፋሊጡና ንአብርሃም ይዝብሎ ዘሎ አብርሃም ኢሉ አነ እቲ ሁሉ ዝኽእል አምላክ አነ ኤልሻዳይ I am the almighty God ክብረና አምላኽና ይኹን ናይዛ ዓመት እዚ መሪሕ ጠቕስና ካብ ኃይሊ ናብ ኃይሊ ይኸዱ ኣብ ጽዮን ኣብ ቅድሚ እግዚአብሔር ድማ ይቆሙ ዝብል ስለዚህ ካብ ኃይሊ ናብ ኃይሊ ክንከይድ ከለናስ እቲ ኃይሊ ምንጩ ንሕና ይኮንናን ምንጩ አምላኽ ባዕሉ እዩ ትንረኽቦ ኃይልስ ብናይ አምላኽ ኃይሊና ንኸይድ ዘለና ክብረና አምላኽና ይኹን ስለዚህ እዚ ምንጭና ክንፈልጦ ሎም ማልትሲ ናቡ ክንጥምቲና ክብረና አምላኽና ይኹን ናብቲ ኃይልና ዝኾነ ናብቲ ብርታኤና ዝኾነ ናብቲ ዝድግፈና ናብቲ ዝረድአና አምላኽሲ የእንትና ልዕል ክነብርና ክብረና አምላኽና ይኹን በብዙ አይነት መንገድ ምናልባት ተስፋ ቆሪጽና ደኺምና እንተ ኾይናስ ንኡ ክንጥምት ንኡ ክርኢ ከለና ከም እንደገና ተስፋና ይሕደስ እግዚአብሔር ይባረክ ኃይልና ይሕደስ ካብ ኃይልና በኃይል ድማ
መንገድና ይኸውን ኢየሱስ ክርስቶስ ጎይታ እዩ ስለዚህ አብርሃም አብዘ ፍጥረት ምዕራፍ 10 ተሸዓተ መጽዩም በአር አነ ኤልሻዳይ አምላኽ ኢሉ እጅዚ ዝበለሉ ቦታ ኮንቴክስት በጣም አገዳስ ስለዝሆነ ምልስ ከብለኩ ምዕራፍ 10 ተሸዓተ እግዚአብሔር ለአብርሃም ክዛረቦ ሆሎ አምንታይ ኮንቴክስት ይዝብሎ ዘሎ አብኪዳን አብዘ ኪዳን ውሽጢ እግዚአብሔር አብርሃም ሲ አነ ነአኻ ከምዚ ይዝብሎ ዘሎ እጂ አብርሃም هذا ثلاثة جزء زخون سي مس أملاخ سي زلوا كيدان كاب هذا درجة ناب هذا درجة إن وسخة دما بزرزر إن تجلسة إن برعه كم زخده أبز فترة نري زفترة برا فسر تخلته تناي مجمرة كيدان بمن قدي بملك تصفيو ناب إبراهيم كوها بقولو نري كبز حكي كبارغ كي زبل تصفيبو ምዕራፍ 15 ተخت መጽ خلهم ድማ አብርሃሙን ሓደ ነገር ገይሩ አምላኽ ተራእይዎ ሽኡ ድማ እንስሳታት ድማ ቆሪጹ ንግልተ መቂሉ ድማስ ምስ አምላኽ ኪዳን አትዩ እተን ቃላቱን እናጽናዕሁም መን እንድሕር ከድኩም ይውሰኸ አምዕራፍ 17 ድማ እምበአርሲ ደጊሙ አምላኽ መጽዩስ መጀመሪያ በመንነቱ أنا إلشاداي أنا تخلو زخيل أملاخ إيه بزبل تجليسولو دحراي بزرزر كم زبالكم أبزي مرافزي حموش تجزيز أكلسي أملاخ تزاريبو أتي نا أبراهام زلوا كيدان بكا بنتصور إن تزرزر إن تجلس أخيدو قدم هجي أبراهام أبزي فترة مرافع سر تغلطه كاب أبراهام دت صبنا نجار ويد ما دت لنا نجار أنت هيك جبر جلاي تنابر أبزيجن أبراهام كجبرو زلوا نجاراتون بزرزرنا تجلس أي مج نابنت جنا كجمر كله أنا كل زخل أملاك كأمس بلوس أبكر ما ينتهي جبريلو تملالس بلهم لسكون أنا أبزريوس تملالس نبر كلا أيدما كج ناي جزرت نجار دما كجبر كله دما تري أبراهام أبتس أنت شعتن أجميو تجزيرو نا أبراهام مزاز زجرن ስለዚህ አብርሃም ዝገብሮ ነገራሲ አብዘ ኪዳነዚ አብዘት እና ተገልጸሉ መስቂ ማለት ነው አብርሃም ተገዚሩ አብርሃም አብ ቅድመይ ብሌምለስኩን ብንጽህና ተመላለስ ተባሂሉ አብርሃም ሽሙን ተቀይሩ አብርሃም ዘነበረ ሰብ አብርሃም ኮይኑ እጂ አምላክሲ ሉዓላዊነቱ አብ አብርሃምሲ ዘለዎ ስልጣን ዩዘሪ መቼም ኩላህናስ زز ولدنا يوم دقنا إنا سمنه بنبر أبن داسب كيركاس زولدو وقلاس كستوبلو وصايت بلن يخ ناتوم يلو مخاريم مزيوس نايسب قلاس سمي يلن نت أملاق دحبنا قل أين أنت ينقبر سمنه أبا إبراهيم دماس جزائي أبا إبراهيم دما وانا السمو قانو غريسي أبراهيم درج أبراهيم دا يكون شمكاسي أبراهيم كبرنا أملاخنا يكون هجي نابزا زفترة مرافع سرت شو عت قدم ممصانا حتصير دحساس كنجبر نمنتاي مسلكم زفترة كتم ببو خلكم بفلاي دما ناي أبراهيم تاريخ ادميو እንዳተ ነገርና ይድኸይድ አብዛ مرافع سرت شو عت ቁጥር ሓደ ድማ ከጅምራ خلص أبراهيم ወደቴስ አንተ ሸዓተን ዓመት ምስኮነ ይዝብለን ስለዚህ በድህሩ ዘሎ ነገራት ተዘይ ተረዲውና አብዝ ዘሎ ሐሳብ አይክርዳናል ካበዩ አብርሃም መጽዩ አምንታይ ጊዜው እግዚአብሔር ሲዝግለጻሉን እግዚአብሔር ዝዘረባን ዝዛረቦ ዘሎ ሲወሳኒ ለአብርሃም ታሪክ ካብ ዘፍጥረት ምዕራፍ 11 ይዝጀምር ዘፍጥረት ምዕራፍ 11 ብናያቡ ታራ ወለዶታት እና ዘርዘረን ከሉ አብርሃሙን አቡ ወዱ ስለዚህ ታሪኩ አቡ ይጀምራልና ናይ ታራ ታሪክ መጽ አብርሃም መጀመሪያ ዝነብረሉ ዝነበረ አዲ ወይ ኦሪጂኑ ናቱስ ኡር ተባሃል ናይ ከለዳውያን ምድሪ ካብ ኡር ናይ ከለዳውያን ምድሪ አምላኽ ድጽዎ ኢያሱ ምዕራፍ 14 ከተንብቡ ከለኩም እዚኦም ታወደምልኹ ንአምላኽ ደይፈልጡ ህዝብ እዮም ነሮም ካብዝ ማእኸል እዚም በአርሲ አብርሃም ኢሉ ካብ አዝማድካ ካብ ህዝብኻ ተፈልያሲ
ውፃ ኣነ ናብ ዘርእየካ ምድሪ ብሎ ሕጂ አብርሃም ካብ ኡር ናይ ከለዳውያን ምድሪ ወፂኡ ግን ናብ ካራን ይኸይዱ መጀመርያ ምዕራፍ 11 ዘፍጥረት ከተንብቡ ከለኹም ክሳብ ካራን ትበሃል ካል ምድሪ ካል ሃገርሲ አቡ ታራ ድማ ምስ ወፂኡ ግን ጻውዒት ንመን ያኔራ ንአብርሃም ያኔራ አብርሃም ግን አቡን ወድሐውን ዝኾነ ሎጥ ወንድማ ሒዙ መፂኡ እጂ አብርሃም ተፈለ ተባሂሉ ከሎስ ነብኡን ሒዙ ይወፂ አብ ካራን ግን አቡ ምስሞተ ብድህሪው መንገዱ ቀጽሉ ናብት እግዚአብሔር ዝጸውኦ ማለት እዩ እቲ ታራ ዝብል ሽም ንባዕሉ ትርጉሙ መደናጎይ sometimes እግዚአብሔር ይጽውዓ ናብት ዘርአየና ነገር ግን ተቢናን ደፊርናን ንአምላኽ ተአማሚና ንአምላኽ አሚንና አብ ክንድ ንኸይርሲ ካለ ድማ እንታይ ንገብር መስለኩም ንጎትት ንሱ መደናጎይና ንሱ ናብት እግዚአብሔር ዝበለናሲ ከይንበጽሕ ዝገብረና አብርሃም ነብዩ ይዙ መጽኡ አቡ ምስሞተ ግን ዳህራይ ቀጽሉ ዘፍጥረት ምዕራፍ 12 ድማ እንታይ ይብለና መስለኩም አብርሃም ወድ 75 ዓመት እንከሎ ይብለን እግዚአብሔር ተዛሪቦ እጂ ተን እድሜታት ተን ዓመታት እንዳነገረና ይዝመጽ ጸሐፋይና ይዘፍጥረት 75 ዓመት ይነሩ አብርሃም ይሉ ንብዙ ህዝብታት ከገብረከ ከባረከከ ተስፋ ይቡ ልክ ግን መጽኡ ናብታ እግዚአብሔር ተስፋ ዘሐቦ ምድሪ ምስበጽሕ ልክ ናብታ ምድርቲ አምስበጽስ በታ ምድረዲ አማ እንታይ ኮይና መስላትኩ ጥሜት ኮይኑ ስለዚህ ናብ ግብጽ እኽሊ ግደሊ ሲወሪዱ እግዚአብሔር ናብ ዝጸውኦ እግዚአብሔር ናብ ዝበሎ ቦታ ይመጽኡ ግን አብቲ ቦታ ጥሜታል sometimes እግዚአብሔር ዝበለካ ነገር እግዚአብሔር ዘቅናልካ መንገድ ክትከይድ ከለኻሲ ኩሉ ምቹ ኩሉ ሙሉ ይኸውን ማለት አይኮንም ጸውኡ ካን ከሎስ አቡ ግን some challenges ከመጽኸል አብርሃም ናብት ዝተጸውኦ ይመጽኡ ናብት ዝተጸውኦ መስመጸግና ጥሜት ዘለዎ ኮይኑ ወሪዱ ናብ ግብጽ ኸይዱ ዳህራይ ድማ ከም እንደገና ታሪክ ብዙሕ ግን እሕልፍልፍ ክንብሎ ጥራይ ናብ ደቡብ ድማ ደየበ ይብለና ናብ ታ እግዚአብሔር ዝጸውኦ ምድርስ መጽ ግን ኣብ ግብጽ ዝወረደላ ጊዜ ድማ ሓንቲ ነገር ድማ ዳህራይ ኮንሲኩዌንስ ዘለዋ ነገርሲ አጋር ትበሃል ድማ ተማሊኦም ይመጽዩ ምዕራፍ 13 ክበጽሕ ከሎ ድማ አብርሃም ንሎጥ ሒዝዎ ይወጽዩ ሎጥ ክሳሕጂ ምስ ይዘሎ ኣብ ምዕራፍ 13 ድማ ደስ ድብለን ቃላሉ አምላኽ ሲና አብርሃም በወርቂ በብሩር በብዙሕ ከብቲ ጥሪት ድማ ስንታይ ገበሮ ይብለና ባረኾ ይብለና እቲ በረኸት ድማ ክገልጾ ከሎ ደስ ይዝብል ምድሪ ብጾሮ ዘይትኽእል ተኸሙ አይነት በረኸት ይምጻልና ከሙ አይነት በረኸት እግዚአብሔር ይባርከና ምድርስ ክጾሮ ዘይትኽእልሲ በረኸት አብርሃም ሲተባሪኹ ሹ አመንጎ ጊልያ ናይ ሎጥ እና አብርሃምን ባእስምስ ኮነ አብርሃም ፕሮፖዝ ገይሩ ሓደ ነገር ሎጥ أنا نسخنا حواتنا كنبأ سايقبأنا دي سلازي سخامرت مجمريا نيمان تخير كان نسأقام خيد نسأقام تخير كان نيمان خيد كن بسلام كفلاليوس بروبوز جيرون لوط ناي مجمريا مرجع وسيدو لوط بعينو مسرعية نتلملم زمسل مدري جن عبتي لملم زمسل مدري جن زلو سبات بالتعمي حسومات كاب أملاك درهاو صدوماويا أبوس كنبر صبوك كوينو ترايو أبو دما كيدو دنكوانو تخلي يبلكم لوط أما غلتي حزبسي تقميتو بك نابرو أبو غيرو تحري أب حدش كدان بيتروس كتسحفلنا خلص إذا بعينو زمرتو تتصبق مسيلو زترايوسي نفسو زج النقينير دحري جنا أنت يبلنا نفسو زج النق እንዳ ያው ትግርኛ እንዳ ተሰቂያዳ ተብለራይ እና ተሰቂየ ሰፈር እንዳገበረስ ዝነብረሉ ሆይ አማ አገል ኃጢያት አማ አገል ንአምላኽ ደይኽብር ነገርሲ አማኒ ቦታ ካይኮነ ክትነብር ከለኻስ ሓንቲያ ትኽትከውን ትኽእል you will suffer ምክንያቱ ዲፕ ኢንሳይድ ሲ ትፈልጣይኻ ሓደ ጊዜ ቀደም ንእስራን ሓሙሽተን ዓመታት ባክ ድገበረ ሰብ
دحرينا بقويتا تمليسو ينو زبلن زربا كسا حجي اي رسول نمنا اسياد دما بزو غزي يدبلو don't waste your life اسران حموشتن امتات باغيرو ازو سبز نايت كلاب قال انير وغربو ادبا ادا يساس قال يغبر كل اينت ነገር ገንዘብ አለው قال ሁሉሎ እንታይ ልን መስለኩ አብታ መተርአሰይ ከኸውን ከለኹ አይحጎሰላን ይሉ I never ቃል ነቀሉ ከምዚ አይሉን ተጠቂሙላ እንግሊሹ I never enjoyed sin ይሉ ናሃጥያሲ enjoy ገረያ ይፈልጥሪ ካልኦት ተሐግሶሙላ ምንም አምላክ ደይፈልጡ ገለሲ አነ ግን I know that ዝገብሮ ነገርሲ ትክክል ከምዘ ይኮን ለነፍስህ አስከ ተሰቂያ ጥራይ ኻምበር ምንም ተትርፎ ነገር ይበልክ ስለዚህ እዚ ሰበዝ ድማ ሎጥ ድማ ስካይዱስ ነታ ለምለም ትመስል ምድር መሪጾ ኸይዱ ግን ነፍሱ ዝሳቀየሉ ነፍሱ ዝጭነቀሉ ቦታ እዩ ተቀሚጡ አንተ ምዕራፍ መስከድኩም ድማ ድገደደ ነገር መጽ ሎጥ ተማሪው መጽዮምሲ ወሲዶም ሎጥ መስተማረኸ ይብለና አብርሃም አቤቱ ድተወልዱ አቤቱ ዳአበዩ 300 ሸሞንተን ድኾኑ ፍቱናት ሂዙሲ ደድሕሪዮም ከደ ይብለና ኩል ጊዜ ከምዚ ዝኸውን እቲ መንፈሳዊ ነቲ ስጋዊ የናገፉ እቲ ምስ አምላኽ ዘሎ ነቲ በአይነ ብዝርአ ዝውሰድ ሰብ ምሰናገፉ ስለዚህ ሎጥ ተወሲዱ አብርሃም ግና እቲ ምርጭውስ አብርሃም እኮይ በእድመዛ አቢ አብርሃም እኮይ ተጸውአ ምርጫስ ቀዳማይ ከወስድ ዝነበረ እኮ አብርሃም ይግኑ አቀድሞ ንምንታይ መስለኩም አብርሃም is a spiritual man አብርሃም በረኸቱ አብዝረአ ከምዘ የለ ይፈልጥ በረኸትና ተፈልጡ ዲኹም አባምላኺ አባናኮ ይዘሉ በትዝረአ ገላ ይኮን ስለዚህ ዝሰብዚ አምላኻዊ ዝሰብዚ መንፈሳዊ ሰብ ዳራይ ድማ መጽዮስ እንታይ ገሩ አናጊፉ ክብረና አምላኽና ይኹን ኢየሱስ ጎይታይ ملك صديق رغيبوه الشرهبوه ملك صديق دما باريخو يبلنا حلف كنبلو حجون مراف 15 ተነበጽ አምራፍ 15 እግዚአብሔር ድማ ብራይ ከምን ደገናና አብርሃም ተገልጸል ይብሎ ህጅ አመታት ከይዱሎ 75 ዝጀመረ አብ 75 አዱን ህዝቡን ገዲፉ ዝወፀ ትገርመኩም ነገር አብርሃም ናይ እምነት ኤግዛምፕል ናኸውን ከሎ በጣም እኮ በሐቂው እንተሪኹም ስደት ማዓዝዩ ዝቀናአካ ንሽተ ከለኻዶ ሙስ መስዓባኻ ምናልባት ንደቅና ሲብና ክንመጽእ ንኽእል ናይ መጀመርያ ተሰዳዳይ ግን ወዲ 75 ይስደድ ኢልኩም ተሓስቡ ዋ መቃብርያ ይርሕቅኒ ኣብዚኣ ተሸኒ ዝብል ወዲ 75 ሲ ንስደት አይከይድ አይተባባል አብርሃም አብ 75 ዓመቱ ሲ እግዚአብሔር ናብዝበሎ ድማ ኩሉ ፍጻሚውስ ነጊርዋ አይኮነን ጅኻብ ዝኾነ ቦታ ናብ ዝኾነ ክትከዱ ከለኹም ጂፒኤስ ተእቱምሽ you know where you go ታ ፍጻሚኩም ዚ ትፈልጥዋ ፋክት አና ሃዳ ግዜ እንታይ ይገብር ታ ፍጻሜ ጥራይ ፈሊጠ ጅድማ ዘላደ ይኮነስ ከምዚ የነእሶሞ አበይ ተርነኸም ዝወስድ ገለስ ይሪኦ ይርፉድ ደአትወኒ ገለገለ ተናቢያ ተወስድንስ መንገድ ድኻስ ክትፈልጦስ ትደሊ ኻይ ክብለኩም ደሊ አብርሃም ግን ተነግሮ ነገር ሲ ዝርዝር የለን በዚ አትጻፍ በዚ አትኸይድ ገለመለ አብዚያ ከምዚ ጸንሐካ ገላ ይኮነን ሃንት ነገር ይይዙ ናይ እግዚአብሔር ተስፋ ዝባሃል ነትና እግዚአብሔር ቃል ነትና እግዚአብሔር ተስፋ ወሲዱስ አብርሃም አመነ ይብለና ወድ 75 ዓመት ሲ ወጸድማን አምላኽ አሚን በእድመን ዳአባኻ ክትከይድ ከለኻ ተሰራውን ዲንገለገለ በጣም ይደገድሰካ ጃቦታትና ወይ ገለና ብዝተዝመጹ ክፋለጦ ዝደሉ መጀመሪያ ጎረባ በትገለኹ ቲ ማን ይዘሎ አባይ አብዙሪ እንወይ ከጽሮና በካለኸ አቱ አብርሃም ነአምላኽ አሚኑስ ወጽዩ ተስፋ ይዙ ወጽዩ አብርሃም ድማ እጅ ነውህ ጊዜ ሄዱሎ አምላኽም እንደገና መስተገልጸሉስ እጅ አምላኽና መጸዝ ዛረቦ ዘረባ ከብዛሐከ ንብዙሃት ህዝብታት ከገብረከ ያምራፍ 15 ንደገ አውጽዩ
كواخب تسكير أيوم يلو ندك خاسي كم زجير أنتي كجبرئ كبزحومي أبراهام كن حد حطون يرو كم زستبلن اللقاء يلو كان أناس ولود يبلين زوار سند ما أزي على عزار بعد دمشق يلو تعرف لنا اللقاء هذا كوا زي بالليسي نبزوحات كتكوني خاطب لنا اللقاء يلو لكن كم تسفهم أبزق زي أبراهام وسيدو رأي أمسيو بقي أمسيو تقيل أمسيو رقابة دم أمسيو نتن سلسته نتبقي نتاتقيل نتبقرأي نغلطة مقالو يبلنا نترقابي تهي مقالنا مقيلوس مس أملاخسي كيدان آتيو باتيكي تهزي دم أنت أي مسلوكم كيدان كتغلو بقرأي قال أمسيخا تسيريس الناس يزاري نغلطة مقالو مو اتوم كلتا كيدان دعاتوس بما أخلي حلف قالا يتألمني بقى كتصنعوا إيه كجبروا إيه دقر ماكم نجر እግዚአብሔር ምሳና ኪዳን ከአትሆሎ እትኪዳን ዘልዓለማዊ ኪዳን እግዚአብሔር ሲ ኩነታት ሪኡስ አይጠልም በወገን ሰብ ንኪዳን ሲንታይ ክንገብር ንኽእል መስለኩም ክንጠልም ንኽእል ነትዛዓተና ይቃል አብዝኾነ ጊዜስ አይጣመናን ገለልናስ ከነፍርስ ንኽእል ናይ አምላክ ኪዳን ግን ዘልዓለማዊ ኪዳን ክብርና አምላክና ይሁን አምራፍ 10 ሸዓተ ኢንፋክት እንታይ ልወሎ መስለኩም እዚ ኪዳን እዚ ይልዎ ዘልዓለማዊ ኪዳን ኢየሱስ ጎይታይ ከም ትምስኖህ ዘአቶ ሰላ ዘልዓለማዊ ኪዳን ዘልዓለማዊ ኪዳን የዘአቶ ወልካደለሁ ኦን ትራያል ቤዝስ አይኮንን ዘሎ ኩነታት ካሪ ኤገል አይኮንኩን ዘልዓለማዊ ኪዳን የዘቆመልካ ዘለዎ ኢንፋክት ደስ ትብለና ምዕራፍ 10 ሸዓተ ሓንቲ ቃላላ እንታይ ትብል መስለኩም ኪዳነ ይብሉ ኪዳንና ዳይኮነስ ኪዳነ ከሙ ይሆናል ኪዳንና ዳይኮነስ ኪዳኑ ኢየሱስ ጎይታይ ናና ድማ ሁላትናስ አብ ሐድሽ ኪዳን በክርስቶስ ኢየሱስ ሐድሽ ኪዳን ተአትዩልና ለጎይታና ኢየሱስ ክርስቶስ ነቲ ስጋን ነቲ ደምን ክንወስድ ከለናሲ ብዛባት ደም እንታይሉናል መስለኩም ዝደም ብሰተኹም መጠንሲ ታይሉናል ናይ ሐድሽ ኪዳን ወእግዚአብሔር ይባረክ ስለዚህ ነቲ ኪዳን ናይ ሐድሽ ኪዳን በክርስቶስ ኢየሱስ ተአትወልናሲ ክንዝክር ስለዚህ አብርሃም ኪዳን አትዩ አምራፍ 15 ምዕራፍ 16 ግን ዘሕዝን ነገር ድማ ኮይኑ after all this ሳራ እዚ ተስፋዚ ኢላ ወይ ድማ ዘኪዳን እዚ ንአብርሃም እንበር ንአይ ዝምልከት አይኮነን ኢላ ስለዚህ አብርሃም ኢላቶ አንተ ነገር ፕሮፖዝ ገራ ናብ አጋር እቶሞ ባአገሩ ምናልባሲ እግዚአብሔር ከባረከካ ተስፋስ ክፍጽመታ ክትዛረብ ከላውን ኢንፋክት ፍራስትሬሽን አምስ አምላክ ዘለዋ ነገሩን ዝገልጽ ቃሉን ተዛሪባ እንታይ ለመስለኩ ናአይ ከይወልድ አጽዩኒሞ ኢላ እግዚአብሔር አጽዩን ስለዚህ ስጋግና ክትወልድ ትኸሊኻ ኪድናብ አጋር እቶ ውለድ ኢላቶ አባጋር አትዩ ወሊድቱ ሳራ ግን ከምዝ ተጸበየቱ አይኮነላ አጋር ምስጠነሰት ከተቃለለ አጀሚራ እቲ ንጽቡ አይክኸውን ኢላ ዘሐሰበቶ ነገርሲ መሊሳ ፍራስትሬሽን ዝውስኸላ ነገርዩ አብ ህይወት አምጽ ህጂ ሐዙኒ አብዝ ኮንቴክስት ዚኡም በአርሲ ምዕራፍ 17 ዝመጽ ምዕራፍ 16 ቁጥር 16 which is ናይ መወዳእታ ጠቅሲ ናይ ምዕራፍ 16 ናይ አብርሃም እድመ ይነግረና አብርሃም ወድ 86 ዓመት ከም ዝኾነ ስለዚህ ተቆልዓ ተወሊዱሎ ወድ 86 ዓመት ማ አብርሃም ኮይኑሎ ምዕራፍ 17 ቁጥር 1 ድማ ክጅምር ከሎስ አብርሃም ወድ 99 ዓመት ምስኩለን ስለዚህ አማ አገል ምዕራፍ 16 አማ አገል ምዕራፍ 17 ሲ ናይ 13 ዓመታት እንተ ያለው ማለት ይጋባል አብርሃም በገዛ ርሱና አምላክ ድግፎ ናአምላክ ሕግዞ ኢሉሲ ሓደ ቆል አምጽዩ 13 ዓመታት ብድህሪው ድማ አምላክ ጸጥ ኢሉ ናአብርሃም ፍራስትሬሽን ራእይ ወጅ ትዝበልካኒ ተስፋ تستزارب كان نخ
13 ዓመታት ምንም ዝኾነ ነገር የለን እቲ ተስፋ ድማ ናይ ቆልዓ ተስፋ እዩ ስለዚህ against age ዝغيድ እድመ ብዝወሰኸ መጠንሲ ተስፋ ከም ዘይፍጸም ከም ዝረሓቀ እዩ ዝመስል 13 ዓመታት ግና እግዚአብሔር ጸጥ ኢሉ ጸኒሁስ ዳራ 13 ዓመታት አምላኽ መጽኡ ክዛረብ ጀሚሩ አብርሃም ኢሉዎም ባር ክዛረብ ግጅምር ከሎ አነ እቲ ሁሉ ዝኽእል አምላኽ ሃሌሉያ አብርሃም በገዛ እርሱ ዝገበሮ ነገራት አለው አብርሃም አምላኽ ክሕግዞ ሮ ማቴሪያል ገላ ቀሪቡ ነሩ እንታይ ዝብሎ ዘሎ መስለኩም አምላኽ አብርሃም ናትካ ደገፈ የለን I am the almighty God አነ ኤልሻዳይ ኩሉ ዝኽእል አምላኽ ኢየሱስ ክርስቶስ ጎይታዩ ተስፋሃ ክፍጽም ነትዝተዛረብኩ ቃል ንኽገብሮ ናትካ ነገር ሲ አየልየንንዩ አነ ክዛረብ ከለኹስ ንአኻ ተአማሚነ ኣብ ናትካ ዘሎ ጉዳይ ተአማሚነ ኩነታት ተአማሚነ አይኮንኩን ተዛሪበ አነ ኤልሻዳይ ኢየሱስ ክርስቶስ ጎይታዩ ባር አብዚ እዋኒው አምላኽ መጽዩስ I am the almighty ኩሉ ኃይል ዘለና አምላኽ ይሄ አነ ዝብሎ ዘሎ ኢየሱስ ጎይታዩ አብርሃም ተስፋ ዝቆረጸሉ አብርሃም ናቱ ፈተነታት ዝገበረሉ አብርሃም ሰንከልከል ዝበለሉ አብርሃም ዝወደቀሉ ጊዜ መጽዩሲ ታይብሎ አምላኽ አነ ኩሉ ዝኽእል ኤልሻዳይ ኦልማይቲ አምላኽ ኢየሱስ ክርስቶስ ጎይታዩ ኤልሻዳይ እትብል ሽም ሓደ 7 ጊዜ ኣብ መጽሐፍ ቅዱስና ተጠቂሳ ነው 17 ጊዜ ተጠቂሱልናል ድማ ሻዳይ እትብል ንበይና ድማ ሓደ 41 ጊዜ ዝአክል ተጠቂሱልናል እታ ሻዳይ ንበይና ማለት እዩ በብዙሕ በፍላይ ተረኽብዎ ኣብ መጽሐፍ ኢዮብ እቲ ስርወ ቃሉ ሻድ ድብል ኮይኑ ትሻድ መባል ድማ እንታይ ማለት ይመስለኩም ቃል ንቃሉ እንተሪናዮሲ ብሬስት ማለት እዩ አጥባት ድብል ጡብ እጂ ምስ ፈርቲሊቲ ዝተተሓዘ እንታይ ዝብል ዘሎ መስለኩም አምላኽ ልክ ከም አደ ኩሉና ሀበትና ተኸናኸነት እተንብርን ትሕዝንሲ አነ ድማ ንአኻኹም ደልየካ ደበለ ሁሉ ዝህብ እና ተኸናኸንኩ ኖርሽ እና ገበርኩስ ዝወስድ አምላኽ ክብርና አምላኽና ይኹን ኢየሱስ ጎይታዩ እዚ ኤልሻዳይ ዝብልሽም ትሁሉ ዝኽእል ዝብልሽም አምላኽ ንሙሴ ድማ ከነግሮ ከሎ እንታይ ልዎ መስለኩም ነቦታት በዚ ስም የተገሊጸሎም ይሉ ዘጸአት ምዕራፍ 6 ቁጥር 3 ተሪኹምሲ ንአብርሃም ይሉ ንይሳ ንያዕቆብ ከምቲ ሁሉ ዝኽእል አምላኽ ተገለጽ ኩሉ ስለዚህ ንአብርሃም እግዚአብሔር ዝግለጸሉ በመንታዩ በዚ ሁሉ ኻልነቱ በዚ ኤልሻዳይነቱ በዚ ኦልማይቲ ዝኾነ አምላኽሲ ይግለጸሉ ኃይል ሁሉ ናተዩ ድጨንቀን የለን ንአኻ ይርዳአካለሁ እድመ ይዙካለሁ ስጋ ይዙካለሁ ማህፀን ሳራውን መይቱሎ ሳራ በመሰረቱ ንእሽተይ ከላውን መካንያ ነራ አምላኽ አይጠፉ ብድሕሪው ድማ እድሜያውን ሓሊፉሎ እዚ ሁሉ አይጠፋአንን አነ ግን እዚ ሁሉ እናፈለጥኩስ ካብዝሐካይ ክባርኸካይ ነገስታት ካባኻ ወጽኡ ክብለካ ከለኹሲ ኤልሻዳይ ስለዝኾንኩ ኢየሱስ ጎይታዩ ትዝበሎ ሁሉ ኮይኑ 1000 ዓመት ብድሕሪውስ ዳዊት መጽኡ 1000 ዓመት ብድሕሪውስ ኢየሱስ መጽኡ ማቴዎስ እኮ ነዚ አይዝብለና ወድ ዳዊት ወድ ብርሃም ተና አብርሃም ዝተባህለሉ ኤልሻዳይ ዝበሎስ ኩሉ ኮይኑ ክብርና አምላኽና ይኹን ኢየሱስ ክርስቶስ ጎይታዩ ስለዚህ አብዛ ቦታ እዚ አመጽዩስ አምላኽ እንታይ ዝብሎ ዘሎ አነ ኩሉ ዝኽእል አምላኽ እድማ ሐሊፉካ ብሎ ባዮሎጂ አጌነስቲው ኩነታትካ ይፈልጥ ስኻውን ተስፋ ቆሪጽ ካለኻ ግን ሃይልዎ አነ ኤልሻዳይ ስለዝኾንኩ ክገብሩ አነ ኤልሻዳይ ስለዝኾንኩ ክፍጽሙ ናይ አብርሃም ምላሽ ደስ ያተብለኒ ምንም ነእምሮኻሲ ክጸብኸሎ መልስ ክትስእን ከለኻስ ሓደ ነገር ይድግበር አምላክ ክዛረብ ከሎ ትደፋ
አብርሃም ታይገሮ ይዝብለና ምዕራፍ 10 ሸዓት ተደፊው በቃ ወደቴ ሰዓት ሸዓተን አመቱ ሰበይቱ ሳራ 80 ሸዓተን ምላሽ ይብሉን ከመይ ይኸውና ይፈልጥሪ ግን አንተ አይሉስ ተደፊው ክብርና አምላክና ይሁን እግዚአብሔር ዘተዛረበና ምናልባት ከመይ ነእምሮና ዝኸበዶ ድፍኢልና ሃሌሉያ ንበል ዝገብሩን እሱ ይፈልጥ እሱ ይጭነቆ ኢየሱስ ጎይታዩ ክብርና አምላክና ይሁን ነአብርሃም ንሳራ ከምዝ ብዙ መባል ቀሊል ናብ ህይወትና ንመለስ ናብ ገዛ ርስና ድምጽ አምላክ ተዛሪቡናስ እዚ አሳይ ተኸውንያ ወይ ድማ ድቀምቀምና የኔብል የለዋል ዳህናትኩም አይፈልጥ ይስኻትኩም ሰብ እምነት ይኹም ተመስሉ ገጽኩም ይፈልጥ አነ ግን ብዙ ጊዜ ይቀምቀመን ተዛሪቡና አምላክ ሲ የአብየንሞ እዚ አተኸውን ይለስ ከንእሶ ፍት አብክንድ በተኤልሻዳይነቱ ድሪዮሲ በትናቴ በብቱነታት ከዱሎ ከምዝሎ ዙናይ ከውንዩ ገለ ኢለሲ ናብትናቴ ከንእሶ ይፍት ነአብርሃም ድብሎ ደሎስ አያም ዲ ኦልማይቲ አነ ኤልሻዳይ ብኹነታት ካይትረአ ተስፋታተይሲ ብኹነታት ካይትምዘኖ አነ የተዛሪበ አነ እዝፍጽሙ ኢየሱስ ጎይታዩ ምናልባት ሎም ድማ እግዚአብሔር ተዛረበኩም ማአስ ዝበልኩም አብርሃም ወደተ ሰዓት ሸዓተን አመት መጽዩሲ ከገብርኤልከ የተይልጎስ ተሰዓት ሸዓተን ደሎና ይመስለንን ስለዚህ ገና አብ ፕሪስኩል ገነና ለና መሰብርሃም ከነ ወደደር ከለና ተሰዓት ሸዓተን መጽዩስ ገና ሙላድኮ ገና ናይ ጀማሪ ምሽ ሐቀ مسعرك هذا هو نايكم مسعرك هذا كذا حاجة ليه خطري جنا ناي مجمّري خطري تقولين كاس جنا جمّري مالتي نا أبراهام سي أبتيس أنت شأت نسارس أب سمانة أنت شأت المسيوسي ناي جمّري نجار كيرولو يسوع كريستوس قويتاي أما أبراهام نساران بسمانة أنت شأت بتيس أنت شأت دجمّرون دحير كوينوم سي ناين أخذكم من أخمي يسوع قويتاي أنا هذا جنا بكندر جاردن ينادلنا يسوع قويتاي ስለዚህ በኩነታትና በነገራትና ሲ ዘይምዘን አምላክ ይክብረና አምላክና ይሁን አብቴስ አንተ ሸዓተን መጽዩስ አነ ኤልሻዳይ ነው እዚ አብለኩም ወድ ክልተ ነገራት አምድሪ ካብ ዝፍለጡ ፍልጠት ኳድ ይኮነን ብርሃንዩ አጸቢቁ በቃ አገዳስ ፍልጠት ብዛባ አምላክና ዘለና ፍልጠት ፖለቲካ ዝትንትኑ ኢኮኖሚ ዝትንትኑ ማህበራዊ ነገር ዝትንትኑ ዝፈልጡን ሲሽህን ሚትንሰባት አለው ጽብቅ መፍላጦም አይነት ጻረሮ እዙ ሁሉ ፈሊጥ ካግን አምላክ ከተዘይፈሊጥ ከያስ ዘለዓለም ናብ ጠፋአት ዘለዓለም ናብ ምሕርቃም አስናል ንጴጥሮስ ከምዝ ደይኮነዩ ስጋ ወድህያው አምላክ ይኻምስ በሎስ ስጋ እንደምን አይገለጸልካ እዝና የሰማይ አምላክ ይገለጸልካ ኢየሱስ نعمله مفلات سيت زعابة يفلتاتو السيو نايزل عالم نجرنا زقيرة نايزل عالم نجرنا زلوت ده سايب لكم زي تمهرنا بزوج زي فلتنا كله ناس جن حدا نجر جن بريهولنا يسوع قويتاي تفلتوا ديهم أبيهم برسيف كالجار خابزلو أنا زبل بروفيسورنا أملاخ زي فلتسي أبيت كريستيان زلوك قدامي كفلا حيش أتي زنجرو إيه زبل يسوع قويتاي ما موردعتو ما فتسمتو سايفلتني كابي كم زمت سايفلتني أتي قدامي كفلا زخونا نأملاخ دفلتكن كابي مسيخا تيلكياس كاب أملاخ نابي تغيد ناب أملاخ موردعتو فتساميو زفلت أن من أي كم زمت زفلت زبرحان زبرحالنا سبات مخوانا bah أيبلكم من يسوع قويتاي أنت تجبنا على أنت نزيك با يسوع قويتاي زبرحان زبريهولنا من البات بزوه نجارات هاي نفلت نبزوه نجارات من البات مهيماتنا هذا نجارجن هاليلويا زبلت أنا جرجن منفس قدوس قبل بنا زبرحان زهيبنا نعملاخ سفلتنا جرجر نبل سباسي هيكوننا يسوع قويتاي بعد ما وين نعملاك كتنبرلو عملاخ أبزام درزئة أبا غزلو أجندان مغرن إنها تفتس أما غيد متان دماس نعملاك كما يجير كاتفلتو ساقداسي أبراهام إذا تسفاتات زي أبي وتو خمس فتس أم كأمن متان كردع متان سي
ንአብርሃም በዚ ኤልሻዳይነቱ ተገሊጹሉ አነቱ ሁሉ ዝኽእሊ I am the almighty ሉ ናይ ሮሜ ጳውሎስ ክጽፈልና ሁሉኮ ናይዚ ኮሜንታሪ ሮሜ ምዕራፍ 4 እንታይሉና መስለኩ አብርሃም ክልተ ነገራት በሪ ሁሉ ቁጥር 17 ደስ ብለን ቃላላ አብርሃም ንአምላኽ ዘለዎ ርድኢት ጳውሎስ ከነግረና ሁሉስ ነትዘየለ ከም ሁሉ ገሩ ዝጽውዕ ኢሉ ንሙት ድማ እንታይ ዝገብር እዩ ዘተንስ አምላኽ ቡዩ አሚን ማህፀን ሳራኮ መይቱ ይተልከው ሙት የተንስ ይብለካ አይ ካብ መሰረቱን መካንያ ነራ የብላን ኤግስ ገለመለ ዝባሃሉ ነገራት ንቆል አድኸውን ነገር ሲየለን ተልከው ነትዘየለ ከም ሁሉ ገሩስ ይጽውዕ ኢየሱስ ጎይታይ ክብርና አምላኽና ይኹን ኢየሱስ ጎይታይ ንአምላኽ በኤልሻዳይነቱ በሁሉ ኻልነቱ ክትፈልጦ ከለኻስ ነገር ካመይቱ ይክብሉኻ ከለውስ እሱ እንታይ ትብል ንሙት ዘተንስዩ አረፈጺሙ የለን ክብሉኻ ከለውስ እሱ ነትዘየለ ከም ሁሉ ገሩስ ዝጽውዕ አምላኽ ኢየሱስ ጎይታይ ክብርና አምላኽና ይኹን ሓደ ነገር ክብለኩም ሆናይ መወዳእታ ድማ ኾድ sometimes on a grand scale ምእማን ቀሊል ፐርሰናል ምእማን ካለ ነገር ጅሁላትና ክርስቲያናት እዛ አሚንና ኢና አምላኽ ሰማይን ምድርን ከም ዝፈጠረ አምላኽ ንአና ኸድህን መታንሲ ንወዱ ከም ዝለአኹ ሞሆ ምስለአኹ ድማስ ብዘይ ሰብአይ ካብ መንፈስ ቅዱስ ድንግል ከም ዝጠነሰት ተአምር ኮይ አሚንና ኢና ሐቂ አመስቀል ከም ዝሞተ ከም ዝተሰወ ደረሰለስተ መዓልት ድማ መቃብር ፈንቂሉ ከም ዝተንስእ ካሙታት ከም ዝተንስእ አሚን ደቀ መዛሙርቱ ናራእይዎ ድማስ ብደበና ናብ ሰማይ ከም ዝዓረገ ናብቲ መንበሪው ከም ተመልሰ ፈሊጥና አሚንና ሓደ መዓልት ድማ ከም ዝለሱን አሚንና ተዘገረመን ድማ ዝዩ ዘአመና ነገር ከም ቆሮንቶስ ምዕራፍ 15 ቀዳማይሲ እንተ ሞትና ስጋናውን እንተ በስበሰ በመዓልት ትንሳኤ ድማስ መንፈስ ነፍስና ጥራ ይኮነን እዚ ዝበስበሰ ስጋናውንሲ ከም እንደገና እንታይ ክገብሮ አምላኽ ከተንስኦ ናይ ክብር ስጋ ድማ ክኸውን እዚስ አሚንና ኢና ሐቂ ክርስቲያን ዝኾነ እዚ ሁሉ አሚኑሉ ሙዝ ሁሉ አሚንና ክነብቀ ከለናስ በግራንድ ስኬል ከም ዝበልኩኹም አሚንናስ ንሓንቲ ሕማ በህይወትካ ዝመጸት ግን ምእማን ተሽገር ንሓንቲ ተስፋ ግን እግዚአብሔር ምስ ደንጎየሲ ንአግን ተሽገር ትዛመና የው ነገርሲ አብይ ክነሱ እጂ አብርሃም አምላኽ ምዃኑ ገለ ብዙ ነገራት ይፈልጥ ግን እጂ አምላኽ ደልዩ ወደሎ ዝተገልጸሉሲ ብዛባት ተስፋታቱ ንሱ ፐርሰናሊሲ አምላኺ ኤልሻዳይ ይኽብል አምላኺ ኩሉ ይኽእል ይኽብል ሎማ አልተ ተደልዩ ዘሎ እንታይ መስለኩም ተስፋታት ይደንጉ ከምዝ ሳይከውንዩ እዝስ በቃ ገለ እሱ በህይወትና እኮ ይዝግለጽ ነገራት ምሽ ተስፋ ቆሪጥና ገለ ደርበና የማሉ ሕጃ ይዝርዝረልኩም ገለ ክንባሃል ከለና ግደፎ ሳይከውን አንተና አባ ከምዝ ተዓገስ ከምዝ ግበር ኖኖዝ ግደፎ ድበልና ዮም ነገራሲ እግዚአብሔር አቡስ ከአልዩ እግዚአብሔር አቡስ ኤልሻዳይ Almighty God ኩሉ ዝኽእል አምላኽ እዩ እተን ኦምናይ ድብሎሽ ናይ አምላኽ ፍጹም በቃ ካለ ዘይብሉ መልአኽ ዘይብሉ ሰብ ዘይብሉ ፍጥረት ኩሉ ዘይብሉሲ አትሪቢዩትስ አለው ካብታ ሓደስ ኦምኒፖተንት ድባሉ ካብዚ ስም እዚ እኮ ዝመጽ ኩሉ ዝኽእል ኩሉ ኃይል ዘለው እምባርና አምላኽሲ ዝሃበካ ተስፋ ከይፍጽሞሲ ምንም ዝአግቶ ነገርሲ يلبون ኢየሱስ ክርስቶስ ጎይታይ ፐርሰናል ልግበር እዚ አብለኩም ወድ ሓደ ማልቲ ባልዮናታን ሶስና ብዝመጽዮም ዳገልገሉን አብዛ ቀርሚ ድማ ነረ ብዛባ ሓደ ነገር እግዚአብሔር ተዛረበንስ አማ አኸል ተአምልኾስ ምጽ ይሉኒ ተራኹ ተሐሰብኩ አቡ ከለኹ ድማ ተዘራሪ በመስገዛ ረሰይሲ ከቢድ ዝሰኸውን አይኮነን ድማ ይለ ታመዝሙራይ ወጸተን ሻአግን ካብዚ ያኸዝምሩዋ ልክ እዚ ሐሳብ እንዳሐሰብኩ ከለውስ ይኽእል ዩንሱ ከመይ ከም ዝገብሮ አይጭነቀሉኔ ኩሉ ቤዶ
كله بيدو نግዚአብሔር كبرنا أملاخنا يقول نتي زي مسلنا نجارات لومي ملغته يزيو اتخلو زخيليو أملاكا تزاربك تخلو زخيليو اتقل الشادايو تزاربك اتقل الشادايو مسخازلو يسوع قويته كلنا خبزلنا ينتسمو هذا خلت تجزينا زي مزمور زميرنا خنودينا እግዚአብሔር ይባረክ